كزنت مايات بمزاح من جسد ماي سبن تريتنا محسن تحت بيت مايات عم يبتمن زلو ترى العلب مخانو قدام نتو هيبو سرح له زلو عماميهم ኣብ ዝተፈላለየ ከባቢታት ሃገርና ዝህነፁ ዘለዉ ዲጋታት ረሃታት ሓፅብታትን ኢላታትን ድማ ነዚኦም ብግብሪ ኣረጋጊፆም ኣብ ምድፋእ ሕርሻውን ጥፈታትን ዓብዪ ኣበርክቶ ዝገብሩ ዘለዉ ኣብ ከባቢ ሩባ ዳዕሪ ታሃኒፀን እኹል ማይ ኣዋሊለን ዘለዋ ሓፅብታት መቐፀልታ ናይዚ ኮይነን ድሮ ኣብ ምዕባለ ጀራዲንቲ ከባቢ ኣስተዋፅኦ ክገብራ ጀሚረን ኣለዋ ወኪል ኤሬና ብርሃነ ፀሓይን ዘዳለዉ ፀብጻብ ኣርሲ ማስመሮም ከተቕርባ እያ ኣብዚ ሓለፈ ኣዋርሕ ኣብ ዞባዓን ሰባ ከባቢ ሩባ ዳዕሪት ዝተሃንፀ ሓፅብታት እኹል ማይ ብምውህላልን ትሕተ ባይታዊ ማይ ብምህብታን ምዕባለ ጀራዲንቲ ከባቢ ኣብ ምድንፋዕ ልዑል ኣበርክቶ ከም ዝህልወን ኣብ ምህናፅተን ሓፅብታት ብንጥፈት ዝተዋስኡ ዜጋታት ገሊፆም ኣቶ ፍቓዱ ወልዱ ንኤሪና ኣብ ዝሃቦ ሓበሬታ ዕላማተን ሓፅብታት ማይ ብጉባዕ ዓቂብካ መሬት ምርግጋእን ሽግር ስስተማይ ሰብን ጥሪትን ምፍታሕን ምዃኑ ጠቒሱ እተን ሓፅብታት ክረማት ቅድሚ ምእታው ሳላ ዝተኻየደ ፃዕሪ ዝኣክል ማይ ክሕዛ ስለ ዝኽኣላ እቲ ስራሕ ሸትኡ ከም ዝወቕዐ ኣረድዮም ኣብ ከባቢ ዳዕሪ ዝርከቡ ኣልማዕቲ ጀራዲና ብዘዋን እዚ እተን ሓፅብታት ኣዋህሊለንኦ ንዘለዋ እኹል ማይ ብግቡእ ተጠቒሞምን ኣቕምታቶም ኣወሃሂዶምን ንጥፈታቶም ንኸስፍሑ ዕድል ተራሒሎም ከም ዘሎ ዝተቐሳኣቱ ፍቓዱ ነዚ ተገንዚቦም ፃዕርታቶም ክሕይሉ ኣዘኻኺሮም ኣባል ጨንፈር ሚኒስትሪ ሕርሻ ዞባዓን ሰብኣቶ በረኸት ኣምነሶም ብወገኑ እቲ ስራሕ ብውህደት ህዝብን ህዝባዊ ሰራዊትን ከም እተዓወ ተጠቐሱ ምህናፅተን ሓፅብታት ኣብ ምዕባለ ሓረስቶት ከባቢ ዓባ ኣስተዋፅኦ ከም ዝህልዎ ፅኑዕ እምነቱ ገሊፁ ዕላማ ናይዛ ቸክዳም እዚኣ እቲ ከባቢ ብዙሕ ጀራዲን ዘለዎ ከባቢ ብምዃኑ ካብ ከባቢ ዕዳጋ ክሳብ ፀባብ ዘሎ ቦታ ንጀርዲን ክኸውን ዝኽእልን ብዙሕ መንግስታት ጀራዲን ዘለዎ ቦታ ብምዃኑ እሞ ከዓኒ ማይ ዘይምንባሩ ኣብ ዓብስ ክፍታታት ኣትዩ ነይሩ ኣብዚ ግን ብኬላታት ብናይ ዞባን ዞባ ምምሕዳር ዞባን ብናይ ሕርሻን ዝተሓወስዎ እቲ ቦታ ሳይት ንክስራሕ ተራእዩ ንስራሕ ከዓኒ ኣወርሒ 4 ድልው ኮይኑ ቀሪቡ ማለት እዩ ንኣሰራርሕኡ ዝምልከት ከዓኒ ብምሉእ ብህዝባዊ ሰራዊትን ህዝብን መዓልታዊ ብቐፃልነት እንዳወፈሩ ነቲ ነዊሕ ግዜ ክወስድ ዝኽእል ስራሕ ኣብ ሓፂር ግዜ ኣብ ውሽጢ 2 ወርሒ ክዛዝሞ ክኢሎም ኣብ መወዳእታ ካ ማይ መሊኡ ንዝኾነ ስራሕ ሬዲ ኮይኑ ከም ዝዳሎ ገይሮሞ ብሓያል ውዳብ ህዝብን ልዑል ተራ ህዝባዊ ሰራዊትን ዝተሃንፀ ትሕተ ቅርፃዊ ስራሓት ፍርኡ እዚ ሕጂ ነስተማቕሮ ዘለና እዩ ዝበለ ሓላፊ ምክትታት ምምሕዳራት ከባቢ ከተማክረን ኣቶ እማሃ ገብሪ ዋህድ እተን ሓፅብታት ንዝነበረ ፀገም ማይ ኣብ ምቅላል ኣበርክቶን ብቐሊል ዝግመት ከም ዘይኮነ ኣነፂሮም እቲ ሓበሬታ ምስ መፀ ምስ ተጀመረ ስራሕ ናይ ብሓቂ ህዝቢ ኣብ ተባሃሉ መዓልቲ እዩ ከይድ ሕበር ኣብ ግዜ ከዓ ይኸይድ ነይሩ እቲ ዘገርመካ ከም ዘልካ ተዓንተ ተዛረብካ መበገሲ ነርና ንና ህዝብና ኩሉ ግዜ ውድብ እዩ ብትሕተና እዩ ኩሉ ግዜ ከዓ ድልው እዩ ማለት እዩ ከምኡ ስለ ዝኾነ ከዓ እዛ ስራሕ እዚኣ መስ ዘመርዘ ናይ ድጋታት ከዓ ክንዲዚ ህዝቢ ኣብዚ ዕለት እዚ ንደሊ ኣለና ዝብል ሓበሬታ ነቶም ኣብቲ ስራሕ ዘካይዱ ዝነበሩ ይወሃብና ንሕና ከዓ መዓልቲ ቆፂርና ነቶም ምሕታር ከባቢታት ከዓ ሰሌዳ ገይርና እዛ መዓልቲ እዚኣ ምሕታር ከባቢ ክንዲዚ ህዝቢ ሒሽካ ኣብኩም ዝምፃእ ይበሃል ብቲ ዝበልናይ ግዜን ሰዓትን ኣኽቢሩ ከዓ ኣብታ ናይ ስራሕ ቦታ ጥብብል ማለት እዩ እቶም ውሃብ ትርኢቱ ኣብ መወዳእታ ንዝበለፀን ዝነውሐን ኣገልግሎት ነበርቲ ውሕሉል ኣጠቓቕማ ከዘውትሩን ካብ ድበት ዝከላኸለለን መደባት ፍወሳ ክካይዱን ተላብዮም